سلام تخطات ناي channel كما تكونوا تبقوا تكونوا ناي وترو تبنيتنايو لمون كم وترو نقول ميديا غرغيرنا أقداس النزلهم كم فلتم زلنا زبلنا مع رسات هزنا غريبنا لنا مجمع التاوي زي زينا نزك كتاتل سب ناي ريبورت تقبر كمان شجاري زخون زلو anyway أنا لومي أتكرونا again أمون غراشان يوكرين وكانت تبهله أمون غراشان بملو معربة وعالم زقبر زلو كنا تاتين هنري مغنياتو راشا حدا برتع زخونه مدقعتي اب يوكرين كايدا اب حدا بيت تمرت حريما بمبال ميديا ريبورت خبره فتينو جن دحيرهم تحقق خوصوا هلو كنرينا نس دما اب مدبرنا تعليم حبيهم زعبولو زنبرو زعلمولو زنبرو كلت باليستيك مثال مهرام بزح عنوات كم زوردت راشا بزح حسابات كم زقتلت زنقر زلو از ميديا زبخمي ريبورت دي خونالو انتي يبلو لو زعبو از خنابي قصو خيدغل أمريكاون ملسي باطلاني زلنسكنا يوكرين بزعبا انت عينة أسوار كتكم كم زلو سلازن نقول لك نرينا أقد أسخون فيديو نري لايك جبر سبورت جبر قن دما ميديا كسع كندي سب كم زتهل زلو دما كنرينا كابتن ديبندنت ميديا زمت سال حبريت نرينا بزعبا انت يزغي زلو مجمريا بزياس كن يجمر. Back now to our top story this morning. Just hours ago, Russia launched one of its deadliest strikes since the war began. The toll has now risen to 49 dead, 219 others injured, according to a local Ukrainian official. Joining us now, NBC's chief foreign correspondent, Richard Engel, who just... كبزن رياز لنا أزمة قاعد تخيد زلو أبتا بولتافا تبهال كتمايو تخيدو أزمة قاعد تزي كمزي I think مبل كنديك زيهم زفت مزلو نمجمريهم بخمس من قد ريبورت قبرو زلو بر كنديك زي كم زفت مالو بالدعم بداهي مدرخ تفتيرو خمزلو إذا ما زنقر مهنياتو أبي سراويتهم كعلمو خمزلو ميكروين يفلطونيهم مهنياتو نفسه كف بوتا أبتهاجر سيفس بهالبوتا سلزي اللي حبراشا. Spoke with President Zelensky. This is Zelensky's first interview since Ukraine captured part of Russia. Richard, what more do we know, and what did the president tell you? So this was a very unique interview. As you said, it was his first interview since Ukraine launched that surprise operation last month, captured about a 500 square mile piece of Russia. I asked him about هجي انتايو ززرب زلو وي ون زبحال زلو ازي تغيرو زلو مدقعتي مجمريا تميديا ملو اتوكرو يبولو يسرحلو قدم كم توترو زغبرو زلو ابي تمرتي اب الحصانات اب لعلي سيفيلاويان زغبر زلو مدقعتو خينو كم زخونه غيرم يم ريبورت زغبرو راشا زغبرو تمدقعتي بنصارو تنا يوكرين تغبرو مدقعت دما ولا هنصان تفريسهم وتهدراو معلا زنبريو بينتون تفريسهم حزب زتقملهم زنبري وتهدرات كتقملو سلازخولو زنبري فريس نابلو اتي ميديا كسع كندي اب يوكرين زتقملو زلو بيناي مقان كتريو لكم لك كمتن اسرائيل روي زخونه تحستنا غبر خلوم قدمي استوسن ساعات ابي اكستايرين راب اسرائيل سي امبولانسات اب ويست بانك زبال فلسطينيين اسرائيلاوين بحدد نبرلو امبولانسات ناي فلسطينيين حدقان زقاطمم نخوسدا زخدا زغويا زلون تايسك غيرمن دوزرا زحازو اسرائيلاوين تطوبيلهم كي تخديلهم من تانت تحريم زلو دي قال نخموت اذا عينت كفات اب ميديا ناوص خلو اسرائيل ديمقراسياويتن فتحاويتن هاجر يعيلو كزارب زخل عربا ميديا يزلو ولا بوليتيكانيات نا معراب بو مقان تاريخايو تمساسالا اب اسرائيل اب يوكرين زغبر زلو دما اسرائيل راشا كم سيطاناويت هاجر حما هاجر يم كغلصنا فتنو اجي كلتا ريبورت خبكم افسال سيتي تحقق دوصن رينا اذا حق ما سلامتا يوصو لوها علامه لهم كنغركم. Ukraine says a Russian strike has killed at least 41 people and wounded 180 in a central region of the country. The Ukrainian President Volodymyr Zelensky has given this update. Dear Ukrainians, I've received preliminary reports on the Russian strike in Poltava. According to information available, 2 ballistic missiles hit the territory of an educational institute and neighboring hospital. One of the buildings of the Communications Institute was partially destroyed. People were trapped under the rubble. Many were rescued. So, President Zelensky na hizbu zsoddo malaqti yuzi intay blalo أكلت باليستيك ميسايل نحن هنس أكم زهرمو نابلو أبتو بوتاتيك سبر بان حدن سبات تقتيلهم كونو خمسو خلوي زنقر زلو أبزها سبات دما جينا يدلو يكم زلو أبتو تاشماتيوم تهزب دما صنعاتي هبكا بمبالي زارب زلو so Zelensky civilian hizb كم استقتلوا غيرو يزارب زلو بزي. More than 180 were injured. Unfortunately, many people were killed. As of now, 41 people have been reported dead. My condolences to all the families and loved ones.
Well, let's bring in our military analyst, Sean Bell, who's in the studio with me now to talk us through it. So what do we know about these strikes? Yeah, good afternoon, Simon. The details are still coming in. We don't have any imagery as of yet, but we understand that 2 Russian missiles, ballistic missiles, hit the city of Poltava, which is about 200 miles southeast of Kyiv on the map there. Apparently an educational facility was hit, as was a hospital damaged. The key figures, there were 41 killed and 180 injured, and that's just so far. And if እጂ እንታይም ዝብል ዘሎ ኣብዚ እውን እቲ ቦታ ኣብ ጥቁ ሲቪላዊ ኢንፍራስትራክቸር ከም ዝነበረ ወታደራዊ ዕላማ ሃሪሙ ክብሉ ይክእሉን እዮም ባይ ዘ ወይ ኣብቲ ኣካዳሚ ዝነበረ ናይ ኔቶ መርሰነሪስ ወይ እውን ተኸፊሎም ዝሰርሑ ኤሮጳውያንን ካልኦት ወታደራት ናይ ዩክሬን ዘይኮኑ ዝነበሩሉ ቦታ ምዃኑን እዩ ዝንገር እዚ ከዓ ኣይ ቲንክ መበል ካልኣይ ሳልሳይ ኣነ ሪፖርት ዝገበርኩ ጥራይ ናይ ኔቶ መደበር ዝነበረ ኣብ ዩክሬን ክሃርም ከሎ ክንደይ ግዜ ከም ዝገብሩ ራሻ ከም ዝሃርሞ ራሻ ኣብ ዝበዝሐ ግዜ ጀካ ሳሕቲ ዝበዝሐ ግዜ ታርጌትድ ዕላማ እዮም ዝሃርሙ እቲ ዝሃርሞ ዘሎ ዕላማታት ግን እንታይ እዮም ዝብሉ ንኣብነት ምሉእ ለይቲ ክድብድቡ ሓዲሮም ተባሂሉ ሲ ክንደይ ሰብ እዮም ዝሞቱ ኣብ ዩክሬን 4 ሰብ ተመይቶም ወይ 5 ሰብ ገለ እዮም ዝሞቱ ስለምንታይ ኩሉ እቲ ደብዳብ ራሻ ትገብሮ ወታደራዊ ኢንፍራስትራክቸር ሲቪል ንኸይትሃርም ተጠንቂቓ ትሃርም እዚ ከዓ 2 ዓመትን መንፍቕን ገይሩ ዘሎ ውግእ ክንደይ ሰመይቶም ኣለው ኣብ እስራኤል ኣብ ውሽጢ 8-9 ወርሒ ዝግበር ዘሎ ኩናት ክንደይ ሰመይቶም ኣለው ከተወዳድሮ ይትኽእል ኢኻ መኒ ወታደራዊ ሓይሊ ዝበርትዖ ዘለዎ ተልካ ራሻ እዩ ዘሎ መኒ ኣብ ወግዓዊ ውግእ ፊት ንፊት ምስ ሰራዊት ገጢሙ ዝዋጋእ ዘሎ ራሻ እዩ ዘሎ ግን ናይ እስራኤል ውራይላ ነቲ ሰብ ክትቀትል ስለትደሊ እዚ ኩሉ ኣሽሓት ሰብ ቀቲላ ክነሳእ ወላ ሓንቲ ዝብሎም የለ ገዳ የለ ዘረባ የለ ስለዚ እቲ ፍልልይ ናይቲ ሚድያ ክሳዕ ክንደይ ሂፖክሪሲ ወይ እውን ምስሉይነት ኣብቲ ሰራውሮም ኣትዮም ዘሎ እዚ ድማ ንዓመታት ዝተጠቀሙሉ እዩ ኣብ ፈለስጢን ክግበር ከሎ እቲ ነገር ሪፖርት ኣይገብርዎን እዮም ነይሮም ይዕፍንዎ እዮም ነይሮም ሎሚ ግን እቲ ሚድያ ስለ ዝበርትዐ እቶም ሓሶት ዝዛረቡ ዝነበሩ ሓሶቶም ከም ተፈልጠ ፈሊጦም ኣለው ቢቢሲ ይኹን ሲኤንኤን ብጣዕሚ እዮም ዘንቆልቁሉ ዘለዎ ኣይዶኖ ሲኤንኤን ንክንደይ ክቕፅሉ ኩሉ ከማን ዝብል ሕቶ ኣሎ ብጣዕሚ እዮም ዝኸስሩ ዘለዎ ሰብኣይ ስምዖምኒ ዘሎ ኣይከታተሎምኒ ዘሎ ስለዚ ሓቂ ከምፅኡ ክኽእሉሎም ንሰብ ከታልሉ ክነብሩ ከም ዘይክእሉ ይርድኦም ኣሎ ዋላ ሓቅን ተምፅኦም እውን ሓደ ሰብ ብዙሕ ግዜ ዝሕስኑ ዝነበረ ሓቅን ተምፅኦም ክሪኦ ዝኽእል የለን ብፍላይ በዓል ኣሜሪካ ድዩ ኣብዚ ኤሮጳ ንበዓል ሲኤንኤን ክሪኦም ዝተፀየኖም ሰብ ኣዝዩ ብዙሕ እዩ ኣብ ሓበሻ እኳ ገለ ሰብ ኣሎ ኣብዚ ናይ ኢትዮጵያውያን ኤርትራውያን ኣብ ኣፍሪካ ገለ ሲኤንኤን ምርኣይ ከም ዝምዕባለ ዝመስሎ ኣብ ሲኤንኤን ዝረኣዮ ድማ ከም ዝትኽክል ሓበሬታ ገይሩ ዝምድር ኣሎ ምክንያቱ ያ ኣብ ሲኤንኤን በቲ ሚድያ ናቶም ፕሮፓጋንዳ ክነፍሑ ከለው ሓቂ ዝዛረቡ ዘለው ሰርቪንግ ዘ ትሩዝ እናበሉ ሓቀኛ ኣናሊሲስ ከም ዝገብሩ እዮም ዝብሉ ኩሉ እቲ ዝብልዎ ግን ሓሶት ምዃኑ ክንደይ ግዜ ዝተፈልጠ ኩነታት እዩ ኣብዚ እዋን እዚ ብፍላይ ኣብቲ ውሽጣዊ ፖለቲካ ናቶም ኣብ ናይ እስራኤል ክትሪኦም ከለካ ተሓሶቶም ኣብኡ ዝገሃድ ሕጂ ክልተ ሪፖርት ኢና ክልቲኦም ነቲ ሓቂ ክጥምዝዝዎ ፈቲኖም ኣብዚኣ ቢቢሲ እንታይ ይብሉ ክሰሚዕኹም ኣብ ቢቢሲ ዝወፅእ እቲ ሓቂ ዝበሃል ንምንታይ ሓሲቦም ግን ክነግረኩም ሓቂ ከውፅኡ ኢሎም ኣይኮኑን Just to update you on news from Ukraine that we've had breaking in the last few minutes. And the president says that a Russian missile strike has killed more than 41 people in Poltava, a city in the east of Ukraine. President Zelensky said that more than 180 people were wounded. Speaking in the last few minutes, he said it was a very difficult day. With me is BBC Monitoring's Russia and Ukraine specialist, Vitaly Shevchenko. Vitaly, just tell us what we know and tell us about this part of Ukraine too. The institution that the Ukrainian president mentioned, he said it was an educational facility and a neighboring hospital that got hit. However, reports circulating online, they suggest that it was a military signals training center, i.e. So, ከም ዝብለ ዘሎ እቲ ሚድያ ከዝውረ ከሎት ሓበሬታ ሲቪላዊ ተተቅርፂ ከም ዝተሃረመን ሲቪላውያን ሰባት ከም ዝተሃረሙ ገይሩ ሪፖርት ዝገብር ዘሎ ድሒሩ ዝመፀ ብኦንላይን ዝመፀ ሓበሬታ ግን ወታደራዊ መደበር ከም ዝተሃረመ እዩ ዘነፅር ዘሎ ኢሉ እዚኣ እታ ሓቂ እንታይ የውፅዎ ኣለው there is a game ኣብዚ እዋን እዚ ምናልባት ግዜ ተረኺበ ከርእየኩም እየ ኣብቲ ፖለቲካል ሰርክልስ ከምኡ ድማ ምዕራባዊ ሚድያ ኣንፃር ዘለንስኪ ይኹን ኣንፃር ዩክሬን ሓቅታት ክዛረብ ጀሚሩ ኣሎ እዚ ከዓ ዕላማ እዩ እቲ ውጊ ውዳእ ምህላው ምስ ፈለጡ ከምኡ እዮም ዝገብሩ ንባይደን እንታይ ገይሮሞ ንባይደን ኣብቲ ህዝቢ ክመርፁ ኣብቲ ፕራይመሪ ዝበሃል ክግበር ከሎ ባይደን ስትሮንግ እዩ ዘሎ ብሪሊየንት ሻርፕ ርእሲ ከም ዘለዎ ሻርፕ ርእሲ ኣለዎ እናበሉ ናብቲ ፕራይመሪ ከም ዝዕወት ገይሮሞ በቃ ሓያል እዩ ዘሎ ኤነርጂ ኣለዎ ገለ እናበሉ እናሓሰቡ ልክዕ ኣብታ ተድልዮም ዕላማ ክልተ ሰሙን ይወሲድ ኣለዋ ኢሎም ድምፂ ፅቡቅ የለን ክዛረብ ኣይክእልኒ ዘሎ ህዝቢ ይጠራጠር ኣሎ ህዝቡ ከምኡ ኮይኑ ተክተክ ኣቢሎም ኣብ ውሽጢ ክልተ ሰሙን ክቅፅል ከም ዘይክእል ገይሮሞ ነታ ከመላ ሃሪስ ኣምፅዮማ ቅድሚ ነታ ከመላ ሃሪስ እንታይ ይብልዋ ነይሮም ንዓመታት ድኽምትያ ደገፍ ናይ ህዝቢ የብላን ስትሮንግ ሊደርሽፕ ክእለት የብላን ገለበለ እናበሉ እዮም ዘዳኽማ ነይሮም
really كير أبيلو كاشعو بتعم سمارت زخونت نا حجوس كامبين تسفانا أمريكا قال ملخ بلوخا جميرا لازم ميديا استراتيجيز تكمزلو نزلنا سكتالو يوم كالو يوم خانو يزر جرجلو يوكرين بخمسة كتكسل كم زي تغل ساتهم لما نبتوق هجي اتي اندبندنت ميديا خنسمينا زيتي ساتهم فبريقهم شريقهم زبلو غزلو انديو بس اندبندنت ميديا هذا كابتوم نايسي اي حلف تزنا برا قدم نابزوان زي ما ابزي نات ازقون حبريتا زبزلو لاري جونسون سكلسما state of preparation and training for Ukrainian troops. But before we get there, the breaking news is a very significant attack on a Russian military college in Poltava, which at last count has killed 47 people and wounded close to 200. What can you tell us about this, Larry? Well, it's just a reminder that this is one of the problems, insurmountable problems that Ukraine faces. Compare this with the Soviet situation in World War II. Yeah, they suffered some enormous defeats early on in the war, but they were able to recruit people and train them behind to the east of the Ural Mountains. Well, the Germans couldn't hit them there. So they could train people, they could have time to train them, they would be safe, they were not vulnerable. In Ukraine, there's not a single place in Ukraine you can go. So زيادة زعابت بده نا يوكرين يزبل زلو. إذا كنا تزي عزي برتقط رايده يكونه يوكرين سراويت كتعلم على تغلبوا تاوني بلاني يزبل زلو. That's why أبعد الإنجليز وسيدهم زعلمهم نقول يوم ني أب جرمن وسيدهم ني أب بولند وسيدهم ديهم كمونا بأمريكا ديهم قالوا وسيدهم زعلمهم فتيا ما يكون. أب يوكرين كعلمهم بوتاس لزي اللي. حبيهم يوم زعلمهم قال مله. The moment تبوتا ساتلايتي ماجي ترخيبهم راشا بنكرهم يوم زقت فوس لذي. nothing up to Ukraine زبال air defense system على قلة زبال ولا حنتي safe زقنا بوتا يلن زغا نتعودو كينات أزي برتعي زقبرو هناتو أبقى لبوتا أردخل لو كارلو سلايك بس حزيك أرد زبال تزي لكن كم يجرك خسر تخب زيد ما نزي عودو كينات زي أزي حماق غير وزلو بفتم فتنة تنفاس كب زي كل عينت عودو كينات زغنا فلايت درونس ترانا درونس أبزو كينات زلو بحال الليفليو ترانا درونس بالدعم حماق زلو كل عين الدرونات يزقبر زلو لذي it's a very very dangerous game أبزي نريو زلنا مالتيو and form an army unit and try to conduct training that they can't be hit. And that's exactly what happened here. The Russians hit this Ukrainian base, this the school. Zelensky's crying about it today, claiming, oh, they killed civilians. Okay, let's trot out all the civilians that you actually killed. This was a military target. Just the other day, there was a video circulating on Telegram showing Ukrainian soldiers horsing around inside a school. I mean, they were bivouacked there. And what happened yesterday? The Russians hit it. So yeah, the Russians are hitting schools, but the schools are being used by Ukrainian troops, and they're actually showing themselves on TikTok. Sometimes زلو بحفشة ولا سيفيلاوت تعرضي زهر مالو جزيون كم زلو يزنقر زلو بتمرت ديو حكمنا ديو قال سلام تاي زهرم زليلو أمنا تبز حلفة ساعات تاب تليجرام على باي ذا واي تي عبي سورس اوف تروث ويون إذا حبريتا أب واتساب كما تزيكل أب يوتيوب كما تزيكل أب قال ملي أب تليجراميو تليجرام شانل سبحان الذي أبو بز حبريتا إذا ما تكبرش زوج حبريتا ما بزوج زي كاب يوكرين وين كاب تعبدو كنا زوج بالتليجرام شانل يدوت التليجرام أبو عبتر سلزل ويو فرنسا نتسبتي حزم أسيرهم مزلو بزح أبكال ميديا كوس زي كل حقتها أو سل دوتي تجنتاي زلزلو بزح زي سلتات وتيو تبيت مرتات يوكريناويان يتقاموا لهم زلو فيديوز قد حوا قال ملايين أزي أبتبيت مرتات أبتحكمنا خوينهم وقع كم زكايدون أو تريننج كم زقبرون أو أسوار كم زتون سلزي راشا دما نخمس بوتات كتر خلا كم تهرمو لازم استهارة مشعو بيت مرت تهريمو حكمنا تهريمو مبان يجمري زلزلو لذي تكون تهدجن راشا نتيجة على إزراء آيات اللبوتا إنك تحرم دحر كم زي تبل تتكمل زلا بومباتات دمايتك عندك حدا جنيا حدا قاوين وازلون يوكرين إذا جلايد بومب زبهات 3 كيلوغرام دي ولا كندي 6 كيلوغرام زخون أزيو no I don't know كندي كيلوغرام ينزلوا 3 قاب زيهو there is a glide bomb بيلكم دهراتيهم فابلوا بتعمي FAB عبز هون بومبايو بتعمي كبيديو جزاء ملتي فلا سوملو بحنت جزء حمشش قبله زخل بومبيو إذا بومب زد ما نيراشان ديو حدا جنيا زقبر خانتاي بعلي زقيت كم نفاريتي زقي كم نفاريت أبوش راشا خوين كختو كسوت خليها مسورة دلك نفس بالنسو كم نفاريت كوينو بساتلاي سيستم نات سنة exact لابد علامو زقي سلزي نفاريت مزيا أبتك خوينا تكشاي يكون هنت مثال صدق هبروح بطا تخيل دخل كم بعلو دما كم نفاريت كوينو كيدو أبتزل لي علامة يحرم مالتي it's a very very dangerous بومبا أزي عب بومبا دماي عب عنوات كور رزقل بخمسة عينات بومبا دماي أنا بزح علامات حرم زال راشا سيد ما تكتماتات completely دمسي سوى زلو تري مهنياتو
أفتي علامات كبروا الدلا زت تتقوم الزلا أسوار كبت سلطة زيجي تزغل لك كفالي راشا نيوكلير أسوار كم زلوا سنهي لخنا نقرأكم كم زلوا ده كونسي متى كاتنا أمريكا يبون مزلوا. What did the Russians use to hit it, and what is the state of Ukrainian air defenses today? I don't know what they did. The most likely one is Iskander. That's been used a couple of times. It has a pretty distinctive shape when it comes to whistling down on top of them. But air defense in Ukraine is virtually non-existent. The Ukrainians, they no longer have the ability to stop the Russians at all. And that's one of the reasons a lot of these are taking place in daylight. You know, in the past, you go back a year ago, the Russians were hitting at night, but not now. And they're ready to go in the daylight because they know that the capability of the Ukrainians to shoot back is nil. Has the Ukrainian So እንታይ ዝብል ዘሎ እቲ ምክልኻል ሓይሊ ኣየር ወይ ከዓ ኤር ዲፈንስ ሲስተም ናይ ዩክሬን ከኣብ ከመይ ደረጃ ኣሎ ትብሎ ይብሎም የለን ኢኻ ትብሎ ትኽእል ጠቕላላ የለን ስለዚ እቲ ናይ ራሻ ኣፅዋራት ክትከላኸለሉ ዩክሬን ኣብዚ እዋን እዚ ንኣፅዋር ናይ ራሻ ንኽትከላኸል ዓቕሚ ዝበሃል የብላን ኢሉ ክሳዕ ክንደይ ኣብ ከምዚ ደረጃ ወዲቕካ ከለኻ እቲ ኩናትካ ብዛዕባ ዓብዪ ብባሊስቲክ ሚሳይላትን ብካልእ ሚሳይላትን ኣብ ዝካየደሉ ዘሎ ዝኾነ ኤር ዲፈንስ ሲስተም ዘይብልካ እንታይ ኢኻ ትገብር ዘለኻ ነፍሲ ቀትለት ኢኻ ተቀላጥፍ ዘለኻ እንታይ ዝገብር ዘሎ ዘለንስኪ ንሕና ወላ ሓንቲ ክንከላኸላይ ንኽእል ኢና ብዝተኻለና በፅዋራትና ጌርና ንራሻ ከምቲ ዘዕንውና ዘለዉ ክንዕንዎም ኣለና ኣፍቅዱልና ጥራይ ዝብል ዘለዎ ስለዚ እቲ ዓውደ ኩናት ክስዕሮ ከምዘይክእል ፈሊጡ ኣሎ ናይ መን ተልእኮ እዩ ዝፍፅም ዘሎ ቅድሚ ምውዳቑ ገለ ነገር ክዕኑ ኣለኒ እዚ ዓይነቱ ስትራቴጂ ኣብ ዝሓለፈ ካል ቪድዮ ገይረልኩም ነይረ 158 ድሮናት ናብ ኩሉ ዕላማታት ናብ ራሻ ከም ሰደደን ዝበፅሐ ካብኡ ከም ዝተሃረመን ገለ ካብኡ ግን ዕላማታት ተሪሙ ብዙሕ ዳሜጅ ከም ዝገበረ ኣብ ራሻ እዩ ዝንገር እንታይ ኢና ንርኢ ዘለና ኣብዚ እዋን እዚ እቲ ደረጃ ኩናት ኣበይ ደይብሎ ማክሲመም ቃንዛ ዝበርትዐ ቃንዛ ንፀላኢኻ ምግባር ዝበርትዐ ቃንዛ እጅብዚ ብፍላይ ኣብ ዝሓለፈ ቪድዮ ናምፅልኩም ነይረ ፕሮፌሰር ጆን መርሻሃይመር ዝበሎ ማለት እዩ ራሻ ናይ ብሓቂ ንዩክሬን ከቐንዝዎም ደዝደልዩ ነይሮም ብዙሕ ክገብሩ ምኻሉ ኢሉ ዲጋታት ክሰብሩ ምኻሉ ቢንቶታት ክሰብሩ ምኻሉ ካልእ ኣገዳሲ ኢንፍራስትራክቸር እቲ ህዝቢ ጠቕላላ ክጠፍኣሉ ዝኽእል መንገዲ ክፈጥሩ ምኻሉ ዋላ ሲቪላውያን ዕላማታት ክሃሩ ምኻሉ እዩ ኣፅዋር ኣለዎም እዩ ዋሕዲ ናይ ኣፅዋር ወይ ቴክኖሎጂ የብሎም እንታይ ግን ብጥንቃቐ ይዋግኡ ስለ ዘለዎ ነቲ ዕላማ ወታደራዊ ዕላማ ዝበልዎ ጥራይ ዝሃርብ ዘሎ እቲ እንኮ ሲቪላዊ ትሕቲ ቅርፂ ዝሃርምዎ ዘለዉ እንታይ እዩ ትሕቲ ናይ ኤሌክትሪክ ናይ ፀዓት ቦታታት ዝኻ እንታይ እዩ እቲ ህዝቢ ተንስዩ ነቲ መንግስቲ ከኣል እዮም ብቑሪ እንተበርትዕዎ ህዝቢ ተንስዩ ነቲ ዘለንስኪ ካብ ስልጣን ንኽኣልዮ ከገድዶ ዝኽእል እዩ ኤሌክትሪክ ምስዓንካ ክትመውት ኣይትኽእል ኢኻ ሞስት ፕሮባብሊ ክሽገር ትኽእል ኢኻ ሂወትካ ክኸፋካ ይኽእል እዩ ክትመውት ግን ኣይትኽእልን ኢኻ ክትፅመሞ ትኽእል ኢኻ ምክንያቱ እቶም ህዝቢ ኣብኡ ኣብ ዩክሬን ተወሊዶም ዝዓበዩ ስለ ዝኾኑ ኣዳፕቴሽን ኣለዎ ምስ ወይዘር ምቾት ናትካ ክጎድላልካ ክእል ኮበርታ ተኸዲንካ ሂተር ጠጠው ትሕርዩለ ኢታ ኣብ ዊንተር ትገብር ኣነ ዘሕለፍኮ ግዜ ኣለኒ ዊንተር ኮበርታ ክትክደን ትኽእል ኢኻ ኮምፈርተብል ከይትድቅስ ትኽእል ኢኻ ግን ኣይቀትለካን ገዛ ስለ ዘለኻ ኤኒዌይ እቲ ዕላማ ድማ እቲ መናብሮ ክሓስብ እሞ እቲ ህዝቢ ተንስዩ ንዩክሬን ከኣልዮ እምበር ንኩሉ ህዝቢ ቀቲልካ ክትውድኦ ትኽእል ኩናት ከም ዘይኮነ እዩ ዝንገር ስለዚ እዚ ኣብዚ እዋን እዚ ራሻ ናይ ዩክሬን ኤር ዲፈንስ ሲስተም ኣዝዩ ሞት ምዃኑ ስለ ዝፈልጠት ኢሉ ቀጥርያ ደብዳብ ትገብር ቀደም ለይቲ ገለይ ነይሩ ሕጂ ግን ቀትሪ እዮም ዝገብሩ ምክንያቱ እቲ ዲፈንስ ሲስተም ናይ ዩክሬን ጠቕላላ ናን ኤግዚስተንት ስለዘየለ ኢሉ incursion into Kursk impeded the Russian military in Ukraine as Zelensky and his generals hoped and boasted that it would. Not at all. And that invasion into Kursk, incursion, whatever you want to call it, was predicated on some very false, inaccurate assumptions. The assumption was that the Russians have a limited military, that they have limited resources, and that they can only do one thing at a time. You know, they can walk or they can chew gum. They can't do both. Well, bad assumption, because the Russians started, now almost 2 years ago. They recognized that this was going to be a protracted conflict, and so they immediately expanded and called up reserves, and then began pushing on recruiting. So the Russians have been recruiting on average around 40,000 new soldiers every month, and those soldiers go off for 6 months of training. Well, the army in Russia has now increased from, say, 750,000 to over 1.4 million. So up in Kursk, زخات تي كنتات مالتي نزهجت ምዕራባዊ ሚድያ ብፍጹም ክነግረካ ኣይደለኒ ብፍጹም ከፍልጠካ ኣይደለኒ ራሻ ትደክም ከም ዘላ ሰራዊት ትውድእ ከም ዘላ ገለገለ ገይሮም ታንክታት ይውዳእ ከም ዘሎ ኣፅዋር ይውዳእ ከም ዘሎ እዮም but it's the opposite እቲ ሓቂ ብንጻር እዩ ራሻ ምስ ዩክሬን ከተወዳድሮ ከለኻ ብዙሕ ህዝቢ ዘለዋ ብዙሕ ህዝቢ ጥራይካ ኣይኮነን ኣብ ገጠራትን ኣብ ርሑቕ ቦታታትን ብዙሕ ዕድላት ዘይነበሮ ማለት ከምዚ ኣዝዩ ሓታም ዘይኮነ ህዝብኻ ኣብ ከተማ ዝቕመጥ ምቾት ዝለመደ ተኮይኑ ግብረ ሰዶምን ገለመለን ዝኣተዎ እንድሕር ኮይኑ
ንውግእ እውን ድልውነት የብሉን ኣብ ራሻ ግን ብዙሕ ህዝቢ ኣለዎ ኣብ ገጠራት ዘሎ ሓሪሱ ዝነብር ህዝቢ ኣለዎ ምክንያት ሰፊሕ መሬት ስለ ዝኾነ እቲ ውትድርና ድማ ፅቡቅ ደሞዝ እዩ ዘለዎ ቀዲሞም ፅቡቅ ደሞዝ ኣለዎ ከምኡ ድማ እቲ ውትድርና ራሻ ከምቲ ምዕራባዊ ዓለም ዝብለኩም ዘሎ ይኮነ ራሻ ብጥንቃቐ ዝዋግኡ ዘለዉ እምበር በቲ ዝኸድዎ ዝነበሩ ቀደም ኣብ ካልእ ብበፅሑ ነይሮም እዮም ዝበሃሉ ግን ተጠንቂቖም ዝዋግኡ ስለ ዘለዉ እዩ ስለዚ እቲ ውትድርና ሰባት ክትቆፅር ትኽእል እያ ብግዴታ ዘይኮነ ደሞዝ ስለ ዘለዎ እቲ ደሞዝ ናይ ውትድርና ከዓ ስለ ዘብዝሕዎ ብዙሕ ሰብ መፅኡ ይዕስከረሎም ኣሎ ብወለንቱ ደሞዝ ስለ ዘለዎ ስለዚ ኣብቲ ቦታት እንታይ እዩ ብዙሕ ሰብ ይረኽቡ ኣለዉ ንወርሒ ክሳብ 40,000 ሰብ ክቆፅሩ ይኽእሉ ኣለዉ ናይ 6 ወርሒ ትሬኒንግ ሂቦሞም እዚ ኩናት እዚ ንነዊሕ ክቕፅል ከም ዝኽእል ኢቭን ኔቶ ክመፅኦም ከም ዝኽእል ስለ ዝፈልጡ ወታደራዊ ዓቕምናቶም ኣዝዮም ይዕብዮም እዮም ዘለዉ ናብ ከባቢ ልዕሊ ሚልዮን ሰራዊት ከም ዘለዎም ዝዋን ዝንገር ዘሎ ኢሉ እሱ ጥራይ ግን ኣይኮነን እቲ ዩክሬን ካልኩሌት ትገብሮ ዘላ እንድሕር በቲ ኩርስክ ሪጅን ሓድሽ ግንባር ተኸፊትና እንታይ ይብሉ ኣሎ ራሻ ነቲ ዘለዎም ዓቕሚ ካብቲ ናይ ምብራቃዊ ግንባር ናይ ዩክሬን ዘሎ ካብቲ ናይ ዶንባስ ዘሎ ሰራዊት ወሲዳ ኣንቀሳቂሳ ናብቲ ኩርስክ ከተምፅያ ሽዑ እቲ ኣብቲ ዶንባስ ዘሎ ውግእ ሚዛናዊ ክኸውን ይኽእል እዚ ግን ጌጋ ካልኩሌሽን ነይሩ ምክንያቱ ራሻ ካልእ ሰራዊት ዘለዋ ካልእ ዓቕሚ ዘለዋ በንፃሩ ድማ እቲ ዩክሬን ኣብ መሬት ራሻ ምስ ኣተወ ድፋዕ ስለ ዘይብሉ ኤር ሱፕሪዮሪቲ ስለ ዘለዋ ፀብለልታ ኣብ ሰማይ ስለ ዘለዋ ራሻ ኮሎ ጌና ሰራዊት ከይገበረ ከላ በቲ ፀብለልታ ናታ ተጠቂማ ብሚሳይላትን ብነፈርትን ጌራ ነቲ ሰራዊት ብጣዕሚ ሃስያቶ እቲ ናይ ዩክሬን ማለት እዩ ብዙሕ ሰብ እያ ከሲራ ብዙሕ ኣፅዋር እያ ከሲራ ዩክሬን እዩ ዝበሃል ዘሎ ሓንቲ ዘለንስኪ ከኣልይዎ እዮም ዝበሃል ዘሎ ድማ እዛ ዝወሰዳ ስጉምቲ ነቲ ኩናት ንክውዳእ ወይ እውን ድኽመት ናይ ዩክሬን ጥፋት ናይ ዩክሬን ኣዝዩ ከም ዘቀላጠፈ እዮም ዝነግሩ ዘለዉ ስለዚ እቲ ኩነታት እንታይ ከም ዝመስል ክንርኢና ሕጂ ዩክሬን ከእንታይ ክገብሩ ይፍትኑ ኣለዉ እስከ ዘለንስኪ እንታይ ይብላ ኣሎ ክንሰሚና ብክልተ ወገን ክንርአና ሓደ ናይቲ ዓውደ ኩናት መንስማዕ ድሕሪኡ ንኣሜሪካ ዝሓቶ ዘለካ ክንርኢና then that will be one of the deadliest attacks that have happened in the duration of the war to date. President Zelensky's tweet, he talked about the fact that an investigation was going to be mounted. He used the opportunity to appeal to the West to give them more air defense missiles to protect themselves, but also weapons, long-range weapons, to be able to strike the source of where these Russian weapons are coming from to protect Ukraine from what he described as the Russian terror. He also said every day that is delayed of the provision of these weapons or the restrictions on them, he said, costs lives. It is interesting that yesterday as well. So Zelensky እንታይ ዝሓቱ ዘሎ ሙሉ ብምሉእ ኣፅዋር ክወሃቦ እዩ ዝሓቲ ዘሎ ብተደጋጋሚ ኣፅዋር ሃቡኒ ብዓቕምናቲና ነቲ ኣፅዋር ሃቡኒ ኤር ዲፈንስ ሲስተም ሃቡኒ ኣብ ልዕሊኡ ድማ ነቲ ዘሎ ኣፅዋር ተጠቂመ ውሽጢ ንክሃርም ሓግዙኒ ይብል ኣሎ ኣብዚ ጉዳይ እዚ ግን የፍቅድሉ ደኾኑ ሓንቲ ካብቲ ዓብዪ ግድል ኮይኑ ዘሎ ራሻ እውን ብተሪር ተጠንቅቆ ዘላ ክነግረኩም እንታይ ምዃኑ እቲ ኣፅዋራት ከበድቲ ኣፅዋራት ሚድ ሬንጅ ዘለዎ 500 ኪሎ ሜትር ክኸይድ ዝኽእል ሚሳይላት ናይ ኣሜሪካ ዝጥቀምሉ ዘለዎ ዩክሬን ንዑ ወሲዶም ውሽጢ ራሻ ክሃርሙ ከም ዝኽእሉ ይሓቱ ኣለዉ እዚ እንተተፈቒዱሎም እቲ ኩናት ካለ መኣዝን ክሕዝ ከም ዝኽእል ራሻ ኣትሪሮም እዮም ዝዛረቡ ዘለዉ ኣብዚ ሕጂ ንስማዕ ክፍቀደሎም እንዳይፍቀደሎም እስኪ ኣብዚ ሓንቲ ሪፖርት ረኺበ ነይረ Biden was asked about a Ukrainian request to lift restrictions on long-range weaponry. Biden responded, I made it clear what we prefer, what we would support, and what we don't. What do you think, in your opinion, would be permissible for Washington? እንታይ እዩ ባይደን ብንጹር ተሓቲቱ ነይሩ ናይ ኣሜሪካ ፕሬዚደንት ዘሎ ጆ ባይደን ማለት እዩ እቲ ኣፅዋራት ዓበይቲ ሚሳይላት ተዋሂቦም ዘሎ ተጠቂሞም ዩክሬን ውሽጢ ራሻ ክሃርሙ ይኽእሉ ዶ ስትራቴጂካዊ ዕላማታት ናይ ራሻ ኤር ቤዝ ናይ ራሻ ክሃርሙ ይኽእሉ ዶ ንዝብል መልስናቱ ንሕና ትእዛዝ ሂብና ዘለና ኣበይ ክጥቀምሉ ከም ንደልን ኣበይ ክጥቀምሉ ከም ንመርፅን ነጊርና ኣለና ኣበይ ከዓ ክጥቀምሉ ከም ዘይብሎም ድማ ነጊርና ኣለና ስለዚ ኣብዚ ዝቕየር የለን ከም ዝበለ እዚ ድማ እንታይ ማለት እዩ ዘለንስኪ ንክጥቀመሉ ኣይተፈቅደሉን ኣሎ እዩ ደስምዕ ንግዜ ግን እዚ ለንቅና ኣኼባ ኣለዎም ኣብኡ ይትቐንዲ ውሳነ ክወሃብ እዩ ዝበሃል ዘሎ መብዛሕትኦም እቶም ወታደራውያን ሓለፍቲ ጀነራላት ዝገብርዎ ዘለዎ ኢንተርቪው ግን ክፍቀደሎም ኣለዉ እናበሉ እዮም ዝግዕሩ ዘለዉ እዚ ከዓ ናይ ኣሜሪካ ወታደራዊ ጀነራል ማለት እዩ እቶም ጥሮታ ዝወፁ ኢንተርቪው ክገብሩ ከሎ ኣብ ፎክስ ቲ ኣብ ሲኤንኤን ኩሉ ግዜ ክፍቀደሎም ኣለዎ ክወሃቦም ኣለዎ እናበሉ እዮም ዝዛረቡ እዚ it could be a matter of time ናይ ግዜ ሕቶ ክኸውን ይኽእል ግን እዚ ከዓ ዓብዪ ኮንሲኮንስ ክህልዎ ይኽእል እዩ እስከ ንስማዓዮ እንታይ እዩ እቲ ዕላማ Good afternoon. I think if it's going to stay the same, and the reason that that permission to use Western weapons essentially on Russian air bases inside Russia, the reason that hasn't been granted, I would be very surprised if it is.
I personally can see the reasons why Russia have found a strategic sweet spot where they can use their air forces at a standoff distance and use cheap glide bombs, which are, it doesn't make sense to be intercepting them with a very expensive Patriot missiles, etc., to bombard and destroy Ukrainian energy infrastructure, water infrastructure, and even the front lines too, because they've got dynamic targeting. So እንታይ ዝብል ዘሎ ከም ናተይ መረዳእታ ኣሜሪካ ከተፍቅድ ኣይኮነትን ምክንያቱ ግብረ መልሲ ራሻ ክትቦ ትኽእል ዓበይቲ ዕላማታት ስለ ዘለዋ ባይ ዘ ወይ ራሻ ትቦ ዘላ መጠንቀቕታ ንኤውሮጳ ጥራይ ኮናን ክንሃርም ኪኖ ኣትላንቲክ ርሑቕ ዘለካ ከይመስለካ ኣብቲ ዘለኹሞ ኢና ከነረኻኽበልኩም እያ ትብል ዘላ እንታይ ማለት እዩ ክልተ ሪፖርት ክበኩም እየ ንመለስ ኣብዚኣ መጀመርያ ሲኤንኤን ሃንቲ ሪፖርት ገይሮም ነይሮም Okay, let's give it again. Give me a second. Sometimes I'm going to go to Gabriel. Making it easier for Vladimir Putin to use nuclear weapons due to, quote, Western actions related to the war in Ukraine, a top Russian official telling that to state media. This is Ukraine's President Zelensky acknowledges a, quote, most difficult situation in the eastern part of the country where Russian troops continue seizing territory amid Ukraine's ongoing incursion into Russia. Fred Pleiken is out front. Russia ዝኾነ ይኹን ናይ ምዕራባዊ ዓለም ምትትታው ናብ ኒኩለራዊ ኣፅዋር ወይ እውን ግብረ መልሲ ክህልዎ ምዃኑ እያ ትነግር ዘላ ኣትሪራ እያ ድማ ትነግር ዘላ ኣብዚ እዋን እዚ ንነዊሕ እዋን እያ ነቲ ቀይሕ መስመር ናታ ሸለሊላ ትሓልፎ ዘላ ራሻ ብዙሕ ሰባት ድማ ብፍላይ ፑቲን ብዙሕ ነቐፌታ እዩ ዘለዎ ግብረ መልሲ ክህብ ዘይምኻሉ ምዕራባዊ ዓለም ሳዕ ክንደይ ፈንጥራዕ ይፃወት ከም ዘሎ ብፍላይ ኣብዚ ኔቶ ዝበሃል ዘርእዮ ዘሎ ዘይሓላፍነታዊ ኣካይዳ ማዓት ዓብ ስጋት እንዲ ዝፈጥር ዘሎ ፑቲን ከምኡ ዓይነት ግብረ መልሲ ብዘይምሃቡ ድማ እቲ ዓለምና ክሳብ ሕጂ ኤውሮጳ ዝበሃል ሰላም ምህላው ሓደ ናቱ ውፅኢት እዮም ዝብሉ ዘሎ እምበር በቲ ኔቶ ዝገብሮ ዘሎ ምትትታው ዝገብሮ ዘሎ ቀይሕ መስመር ናይ ራሻ ናጥሓስካ ዝግበር ዘሎ ኣብ መሬት ራሻ ኣትይሎ እዚ ፕሮፌሰር ጆን መርሻይመር ብንፁር ዝበለ እዩ ኔቶ ኣብዚ እዋን እዚ ንዩክሬን ዳርጋ ኣባል ናቱ ገይርዋ ዘሎ ኢሉ ዳርጋ ኣባል ናቱ ኮይናላ በቲ ኩሉ ንገብሮ ዘለና በርክተ ኢሉ ዳርጋ ኣባል ናይ ኔቶ ኮይና ዘላ ድማ ኣብ መሬት ናይ ራሻ ከም ዝኣቱ ጌርና የለና ኢልካ ስለዚ ኔቶ ገለ ክፋል ናይቲ ወራር ኣብ ራሻ ዝግበር ዘሎ ሓላፍነት ከም ዘለዎ ይነግር ዘሎ ካልኦት ድማ ምሉእ ብምሉእ ናቶም ፕላን ከም ዝኾነ እዮም ዝነግሩ እዚ ኣጋጢሙ ከሎ ከማን ራሻ ኣብ ልዕሊ ኔቶ ግብረ መልሲ ክትብ ኣይደለየትን ኣይመረፀትን ስለዚ ብዙሕ ፀገም ከም ዘሎ ክንፈልጥ ኣለና version into Russia. Fred Pleiken is out front. Monday morning right before dawn, a massive barrage of Russian missiles targeting Ukraine's capital. Air defenses able to shoot down most of the incoming rockets, but some clearly impacting inside the city. Russia attacking Ukraine's largest cities just as millions of children were set to go back to school for the first day of the new term. Tonight the explosions were very scary. Imagine the ሕጂ ዝግበር ዘሎ ብርቱዕ ዝኾነ መጥቃዕቲ ትምህርቲ ዝጅምረሉ ዘሎ ግዜ እዩ it's a very very scary time. Imagine Millions of children were set to go back to school for the first day. So ቤት ትምህርታት ኣብ ዩክሬን ሰብ ከመይ ገይሩ ይመሃር ኣሎ ብርቱዕ ውግድ ኣይኮነን ዘሎ that's surprising ምክንያቱ ኣብ ካልእ ዓለም ኣዝዩ ብርቱዕ ኩነታት ከለ ሪፖርት ኣይግበርን እዩ ኣብ ዩክሬን ዳ ሰብ ከመይ ኢሉ ይነብር ኣሎ ዳርጋ ትውግእ ኣብቲ ዓውደ ኩናት እምበር ኣብቲ ከተማታት ሳሕቲ ዘጋጥም ክትፈልጡ ዘለኩም that's why ሰብ ኣብቲ ዓዲ ከም ኖርማል ሂወቱ ዝነብር ዘሎ by the way እቲ ሚኒስትር ትምህርቲ ናይ ዩክሬን እንታይ ኢሉ ሓገዝ ዘሊ ሓቲቱ ነይሩ ክሳብ $1 ቢልዮን 800 ሚልዮን ዲ ዋላ ገለ ሓገዝ የድልየና ነቲ ትሕቲ ቅርፂ ናይ ቤት ትምህርታት ንምህናፅ ኢሉ ኣሎ ስለዚ ገንዘብ እዚ እውን ካብ ኣሜሪካ ካብ ገለ ክመፅእ ዝኽእል ክሳዕ ክንደይ ከቢድ ኣብ ከመይ ዝበለ ዓዛውታት እዮም ከም ዘለዉ ብሓፈሻ እዚ ኩናት እዚ ብርቱዕ ዝኾነ ፀገም እዩ ኣብዚ ሓንቲ ሪፖርት ላ ክሳዕ ክንደይ ኣብ ድሮን ዘተኮረ ውግእ ምዃኑ ክትፈልጡ But Ukraine remains both outmanned and outgunned in most areas, increasingly relying on drones to level the battlefield. We visited the FRDM drone firm as they tested their new Octocopter attack drone. Already carrying mock bombs, dropping them accurately from heights around 250 feet. ከም ዝሪኦ ዘለና እዞም ድሮናት በዚ እቲ ውግእ ዝካየድ ዘሎ ትሪእዎ ኣለኹም እቲ ኣፅዋር ኣብ ታሕቲ ገይሮሞ ከበድቲ ኣፅዋር ሓደገኛ ኣፅዋር ሞርታራት ዲዋላ ገለ መለ ህዝቦ ይኸይድ ኣብቲ ጥቃቲ ዕላማ ምዝበፅሐ ድማ ደርቢዎ ይኸይድ ተሃሪምካዮ ኦፍኮርስ ሓፂን ኢኻ ሃሪምካ ዘለኻ እንተደይ ሃሪምካዮ ግን ከም ሕሱም ከጥቅዓካ ዝኽእልን ሓደጋ ክወጥቀካ ዝኽእልን ወታደራዊ መሳርሒ ኢና ንርኢ ዘለና ተራ ናይ ድሮንስ ድማ ኣብዚ ኩናት እዚ ብፍሉይ ዝረአ ዘሎ ብሕጂ ከጋጥም ዝኽእል ኩናት
ክሳዕ ክንደይ ብቴክኖሎጂ ክውጋእ ከም ዝኽእል ኢና ንፈልጥ ቻይና ነዚ ኩናት ብማዕበያ ትሪኦ ዘላ ኢነሰንስ ቻይና ድማ ኣብዚ ሲቪላዊ ድሮናት መወዳደርቲ ዘይብላ ቀዳመይቲ እያ መወዳደርቲ የብላ ስለዚ ክሳዕ ክንደይ ነዚ ከምዚ ዓይነት ቴክኖሎጂ ተዳልያትሉ ከም ዘላ ክትፈልጡ ክትክእሉ ኣለኩም ኣብ ናይ ድሮን ቴክኖሎጂ ንሲቪላዊ መዓላ ዝውዕል ቻይና ቁጥሪ ሓደ እያ ካልኣይ ናታ ኸማን ርሑቕ ርሒቑ ዘሎ ይካባ ዝቐርቦም የለን ነቲ ማርኬት ዶሚኔ ዝገብርዎ ቻይና እዩ ስለዚ ቻይና ኣብዚ ዓውዲ እዚ ክሳዕ ክንደይ ቅድሚ ከዳ ከም ዘላ መገንዛብ የድሊ ብሕጂ ከጋጥም ዝኽእል ኩናት ድማ ክሳዕ ክንደይ ብቴክኖሎጂ ክኸውን ምዃኑ the more technology ዝደፋእካሉ መጠኑ ድማ ዝወዳደረካ ሓይሊ ክህሉ ይኮነን ሓደገኛ ክኸውን ከም ዝኾነ ኩናት ኢና ንፈልጥ dropping them accurately from heights around 250 feet above ground. The drones a major factor on the battle. ሕጂ ናብታ ብርትዕቲ ቪድዮ ክንሰግር ኢና እዚ ድማ ምናልባት ዝዓበየ ስጋት ክፈጠረልና ዝኽእል እዩ To deploy a new nuclear weapon. I'm talking about the 9M370 Burevestnik. These are nuclear-powered and nuclear-armed cruise missiles. They were unveiled in 2018 by the Russian President Vladimir Putin. Russia claims the missile has a range of up to 23,000 kilometers. And what's more, Russia claims the missile can evade US missile defenses. But Reuters reports that several داينا نتمثلنا راشا كسب 10 كيلومتر كخيز زخل نيكولار زحازي ميسايلات كم زلوا أقول تشين أسر شو متى أسر جاتن تيست جرات هم زنبرت تي كندي ستراي دي كونجن برادار كتريو زي تخل مخانكا هذا نزخون يكون رادار كشك عزخل مخانو ስለዚህ ራሻ ኣሜሪካ ወይን ከምኦም ዝብሉ ብዙሕ ግዜ ዝፈልጥ ዝሰማዕነ ብዙሕ ኣፅዋራት ናይ ራሻ ራዳር ናይ ኣሜሪካ ክሕዞ ክከላኸሎ ከም ዘይክእልን ወይ እውን ክረኽቦ ከም ዘይክእልን ኣብነት እቲ ሃይፐርሶኒክ ዝበሃል ካብ ራዳር ኣሽኪዑ ዝኸይድ እዩ ራዳር ብቐሊሉ ክረኽቦ ዘይክእል እዩ ስለዚ ራሻ ብርቱዕ ዝኾነ ኣፅዋራት ከም ዘለዋ ናይ ኣሜሪካ ሚድያ ናይ ኣሜሪካ ወታደራዊ ኬላታት ኣብዚ ኢንዲፐንደንት ሚድያ መፅኦም ይዛረቡ እዮም ካልእ ግዜኦም ከም ፃልኩ ክፍትነ እቲ ኩነታት ራሻ ዓብዪ ምድላዋት ከም ዘለዋ ግን እንታይ እዮም ዝገብሩ ምዕራባዊ ሚድያ ፕሮፓጋንዳ ይገብሩ ኖ ኣይሰርሕን እዩ ብቅዓት የብሉን ልክዕ ከምዚ ንራሻ ኣብ ዩክሬን ዓቕሚ የብላን ክትወድቕ እያ ፑቲን ክግምጥልዎ እዮም ሬጂም ቸንጅ ክመፅእ እዩ ገለ እናበሉ ዝኩሉ እናቐሸሹ ዝኸዱ ዝነበሩ ዩክሬን ድማ ኣብ ግጓዳት እያቶ ዘላ ተመሳሳሊ ድማ ኣብ ኣፍጋኒስታን ንስዕር ኣለና ንዕወት ኣለና ዝብልዎ ዝነበሩ ኣብ ሪያሊቲ ግን እንታይ ከም ዝኾነ ርኢናዮ እቲ ሚድያ ኩሉ ግዜ መጋበርያ ነቲ ኩናት ንኽናዋሕ ኩናት ንኽናዋሕ መን ክስዕሮ የግድሶም ክናዋሕ ኣለዎ tests have been carried out in recent years and these tests have been marred by ዘለዎ እዩ ዝንገር ዘሎ ብዙሕ ወታደራዊ ዓቕሚ ኣለዎ ግን ክሳብ ሕጂ ነቲ ኩነታት ብጥንቃቐ ይርእይዎ ከም ዘለውን ኣብ ዘይተደልየ ኩናት ክወስድዎ ይደልዩ ከም ዘለውን ኢና ንርኢ Researchers are to be believed the 9M370 Burevestnik missiles could be deployed 475 kilometers north of Moscow. The storage facility is called Vologda 20. It is also called Chebsara. Here, Russia is reportedly constructing 9 horizontal launch pads. They are strategically placed to shield them from attack. This site also throws light on a shift in Russia's strategy when it comes to nuclear weapons. Russia ኣብ ኒኩለራዊ ኣፅዋር ሞር ኢንቨስት ትገብር ከም ዘላን ሞር ኤክስፓንድ ትገብሮ ዘላን ሞር በጠኑ ተስፍሖ ዘላን ዓቕሙን ብቅዓት ናቱ ከም ዝሕይል ትገብሮ ከም ዘላን ብቁፅሪ እውን ትወስኽ ከም ዘላ እዩ ዝንገር እጅቲ ናይ ኣርምስ ሬስ ዝብልዎ ውድድር ናይ ኩናት ናይ ኣፅዋር ተጀሚሩ ከም ዘሎን ምክንያቱ ብወግዒ ኣብ ዓውደ ኩናት ስለ ዘላ ራሻ እንታይ ከጋጥማ ከም ዝኽእል ድማ ይረኣዮም ስለ ዘሎ እቲ ኩነታት ኣዝዩ በርቲዑ ኣሎ እዚ ከዓ ወታደራዊ ዓቕምናቶም ቀሊል ከም ዘይኮነ ይፈልጡ እዮም ምናልባት በዚ ሕጂ ዝቕፅሎ ዘሎ ኣሜሪካን ርግፀኛ ትጓየ ከም ዘላ ብዓቕማ ድሮቲ ዲፈንስ ኢንዱስትሪ ናቶም እቲ ካምፓኒታት ናይ ኣፅዋር ቢልዮናት ገንዘብ ከም ዘድልዮም ይሓቱ ኣለዉ ነቲ ኒኩለራዊ ኣፅዋር ሞደርናይዝ ንክገብርዎን ሓድሽ ንክሰርሑን ብዙሕ ቢልዮናት ገንዘብ ይሓቱ ኣለዉ እዚ ከዓ ዕላማ እዩ እቲ ናይ ውድድር ምስ ተጀመረ እተን ካምፓኒታት ብዙሕ መክሰብ ስለ ዘለወን ኣፅዋር ንክገዛ ድፊኢት ክገብራየን እቲ ድፊኢት ድማ ገንዘብ መንግስቲ ናብቲ ናይ ኣፅዋር መሊሱ ኢንቨስት ክገብር ክፍትን እዩ ኣካብ መቐፀልታ ናቱ ድማ እተን ካምፓኒታት ኣዝየን ክረብሓ እየን ምናልባት እዚ ክቕየረሉ ዝኽእል ሓደ ኣጋጣሚ እዩ ዘሎ ንሱ ድማ ዶናልድ ትራምፕ እዩ ዶናልድ ትራምፕ ኣብዘን ዝሓለፋ ሰዓታት ኢንተርቪው ገይሩ ነይሩ እስኪ ብዛዕባ እዚ እንታይ ኢሉ ነይሩ From the business world is there often great deal makers and you're a great deal maker and you've talked about the war in Ukraine and that you would be able to find a deal that both Putin and Zelensky would accept. What do you think that deal looks like? I think the deal, and I wouldn't talk about it too much because I think I can make a deal. If I win as president-elect, I'll have a deal made, guaranteed. That's a war that shouldn't have happened. It's terrible. Look, Biden is the worst president. እንታይ ዝብል ዘሎ ዶናልድ ትራምፕ
ትሕቶ ዝሓቶ ዘሎ ሌክስ ፍሪድማን ዝበሃል ሓደ ዓብይ ፖድካስት ዘለዎ እዩ ኣብ ቢዝነስ ዓለም ዕውት ሰቢኻ ነርካ ዕውት ኣብ ቢዝነስ ማለት ከዓ ውሳነ ክወስድ ዝኽእል ተባዕ ውሳነ ክወስድ ዝኽእል ቅልጡፍ ውሳነ ክወስድ ዝኽእል ማለት እዩ ካብኡ መፂኻ ፖለቲካ ክታቱ ከለካ ክትውስን ከም ትኽእል ፍሉጥ እዩ ነዚ ኩናት እዚ ድማ ቀልጢፈ ክውድኦ ኢልካ ነርካ ስለዚ እንታይ ክትገብር ትኽእል ብኸመይ ኢኻ ክትውድኦ ንዝብል ሕቶ ኤግዛክትሊ ብኸመይ ክውድኦ ኣይነግርኒ ኢሉ ነዚ ኩናት እዚ ክውድኦ ምዃነይ ግን ይፈልጥ እየ ኢልዎ ስለዚ እዚ ኩናት እዚ ከጋጥም ዘይነበሮ ሓደገኛ ስለ ዝኾነ ክውዳእ ክኽእል ኣለዎ ክውድኦ ድማ ከቢድ ኣይኮነን ንስልጣን ንኸይመፅእ እዮም ፀልዎ ዘሎ እምበር ንክውድኦ ቀሊል እዩ ምክንያቱ ኣፅዋር ኣይህብን እየ ምባል ንፑቲን ንዘለንስኪ ምጥዋይን ምህራምን ኣየድልዮን እዩ ናይ ኣሜሪካ ፕሬዚደንት ስለ ዝኾነ ሓገዝ የለን ድሕሪ ኢልዎ ዘለንስኪ ኢሚድየትሊ ኣብ ጣውላ ኮፍ ክብል እዩ ክልተ መዓልቲ ክዋጋእ ኣይክእልን እዩ ኤውሮፓ ክሕግዝዎ ኣይክእሉን እዮም ኣፅዋር የብሎም ካብ ምፅኦም ክሕግዝዎ ስለዚ እታ ናይ መወዳእታ ቃል ካብ ፕሬዚደንት ናይ ኣሜሪካ ስለ ትመፅእ ንሱ እንተዘይደልይዎ እቲ ጉዳይ ኣብኣ ከሎ ክውዳእ ዝኽእል ምዃኑ ይፈልጥ እዩ ዳትስ ዋይ ድማ ናብ ስልጣን ንኸይመፅእ ኩሉ ዓይነት ተፃብኦ ዝገብሩ ዘለዉ ኩሉ ዓይነት ሞቢላይዜሽን ኩሉ ሚድያ ነታ ከማላ ሃሪስ በቃ ኣብ ደቂቕ ቪድዮታት እናገበሩ ብጣዕሚ እዮም ፕሮሞት ዝገብርዎ ዘለዉ ኣብ ሲኤንቢሲ ትኸይድ ሲኤንኤን ይዛረብ ቢቢሲ ይኸይድ ገለ ይኸይድ ኩሉ ምስኣ እዩ ዘሎ ዶናልድ ትራምፕ ድማ ቤናዩ ንህዝቢ ክረክብ ዝፍትን ዘሎ ኣብቲ ሚድያ ዕድል ስለ ዘይብሉ በዚ ፖድካስት ገይሩ ብሶሻል ሚድያ ገይሩ እቶም ፖድካስት ማለት ሎሚ ናይ ሲኤንኤን ኢንተርቪው መን ይኽርየልካ መን ክርዮ ሜቢ ለትሰይ 50,000 70,000 ክሪእዎ ክእሉ እዚ ቪድዮ ኢንተርቪው ዝገብሮ ዘሎ ሚልዮናት እዮም ዝርእይዎ 2 ሚልዮን 3 ሚልዮን 4 ሚልዮን ምስ ኢሎን ማስክ ዝገበራ ቤክስ 6 ሚልዮን 7 ሚልዮን ሰብ ርእይዎ ኖ እንታይ 800 ሚልዮን ዲ ወላ ክሳብ 1 ቢልዮን በፂሑ እቲ ቪውስ ኢሎም ሪያክሽን ሰብ ዝረኣዮን ገለገለ እዚ ክሳብ 1 ቢልዮን በፂሑ ነይሩ ኢሎም ስለዚ ኣብቲ ቀንዲ ኣገዳሲ ቦታ የድምዕ ስለ ዘሎ ትራምፕ ሂ ዊል ቢ ኦኬ ባት ስቲል እቲ ሚድያ ክሳዕ ክንደይ ኣንፃሩ ከም ዘሎ ዘይተኣደነ ገንዘብ ንከማላ ሃሪስ ይባ ከም ዘሎ እዩ እቲ ውግእ ጠጠው ክብልካ ስለ ዘይደልዩ ዘለዉ እዩ president in the history of our country, and she's probably worse than him. That's something that should have never happened, but it did happen, and now it's a much tougher deal to make than it would have been before it started. Millions of people. I think the number is going to be a lot higher when you see this all at some point iron out. I think the numbers are going to be the death numbers are going to be a lot higher than people think. When you take a look at the destruction and the buildings coming down all over the place in Ukraine, I think those numbers are going to be a lot higher. They lie about the numbers. They try and keep them low. They knocked down a building that's 2 blocks long. These are big buildings. And they say one person was mildly injured. No. ናይ ዶናልድ ትራምፕ ሓቂ በዚያ ሰብ ዝፈትዎ ኩሉ እቲ ሚድያ ሪፖርት ዝገብሮ ሓሶት ምዃኑ ኣጓዲሎም ይነግሩ ከም ዘለዉ ኣብ ዩክሬን ብዙሕ ሰመይቲ ከም ዘሎ ፍሉጥ እዩ ክልተ ዓበይቲ ፓላሶታት ተሃሪሞም ኣብ መሬት ምስ ተረኽመሹሲ ሓደ ሰብሲ ብፎኪስ ቆሲሉ ጥራይ ዝብለካ ኢሉ ሃከም ኣመና ኣነ እውን ከምእየ ዝብል እቲ ከተማታት ኣብ ዩክሬን ዝዓኒ ዘሎ ክትሪኦ ከለኻ ነቲ ኢንጁሪ ናይ ሰራዊት ይኹን ናይ ህዝቢ ኣጓዲሎም እዮም ዝነግርዎ ዘለዉ እምበር እቲ ዕንወት ዓብዪ ክኸውን ዝኽእል ኢሉ እቲ ደቨስቴሽን ወይ እውን እቲ ደረጃ ዕምቆት ናይቲ እቲ ከተማታት ናይ ዩክሬን ብፍጹም ኣብዛ ከተምፅኦ ይትኽእልና ዩቱብ ኣይፍቅድን እዩ ኮምፕሊትሊ ተሓምሽሹ ምናልባት ካብ መን ይሓይሽ ግን ካብ ቃዛ ይሓይሽ ካብ ቃዛ ይሓይሽ እቲ ኣብ ቃዛ ገይራቶ ዘላ እስራኤል እቲ ፀና ዘለበል ኣብ ናይ ሆሊውድ ፊልም ከምኡ ዓይነት ዕንወት ገይሮም ኣይፈልጡን እዮም ፍሉይ ዝበለ ዕንወት እዩ ኣብቲ ቃዛ ወሪዱ ዘሎ ስለዚ ኣብዚ ዩቱብ ደንሪኦ ዘለና ድማ ብዕላማይ ብፍጹም ከተምፅኦ ኣይፍቅዱን እዮም ስለዚ እታ ቪድዮ ኣብኡ ከለዎ እዮም restrict ዝገብርዋ so ክንቅፅል ኢና it's crazy ዝኸውን ዘሎ ኩነት no a lot of people were killed and there are people in those buildings and they have no chance once they start coming down there's no chance so that's a war that absolutely has to get done and then you have Israel and then you have a lot of other places that are talking war. The world is a rough place right now and a lot of it's because of the fact that America has no leadership. And I believe that she'll be probably worse than Biden. I watched the interview the other night. I mean, it was just a softball interview. So you would like to see her do more interviews, challenge more? I don't know. I can't believe. So እንታይ ዝብል ዘሎ ብሓፈሻ እቲ ኣብ እስራኤል ዘሎ ኩነታት ተሪና ኣብ ካልእ ዓለም ዘሎ ኩነታትን ዓለምና ኣብዚ እዋን እዚ ኣብ ኣዝዩ ሓደገኛ ደረጃ በፂሓ ከም ዘላ ትሩ ሓቂ እዚ ምግናን ዘድልዮ ኣይኮነን ዓለምና ኣብ ሓደገኛ ደረጃ በፂሓ ኣላ እቲ ኩነታት ኣዝዩ በዳሂ ከም ዘሎ it's very clear ንማንም ዝጠፍኦ ኣይኮነን እቲ ኩነታት ኣብ ሓደገኛ ደረጃ ተበፂሑ ከም ዘሎ ብኩሉ መዓዝ ንርኢ ኣለና እንታይ ክግበር ዝኽእል እዚ ከዓ እንታይ ዝብል ዘሎ እሱ ሕምቀት ናይ መርሕነት ናይ ኣሜሪካ ይብል ኣሎ ሕምቀት ናይ መርሕነት ናይ ኣሜሪካ ሕምቀት ክብሎ ይክእልኒ ኣነ
ፈንጠዝያ ኣካይዳ ናቱ እየ ዝብሎ ናይ ጆ ባይደን ይኹን ዋላ እቶም ብድሕሪ መጋረጃ ነቲ ኣሜሪካ ዘመሓድርዋ ዘለዉ እቲ ዝኸድዎ ዝነበረ ጉዕዞ ኣብዚ ብፅሒዎም ኣሎ በቲ ቀደም ብስውር ይሓርሙ ስለ ዝነበሩ ንኤርትራ ከዳኸሙ ከለዉ ንሊብያ ከጥፍኡ ከለዉ ንሱርያ ክዕንዉ ከለዉ ንየመን ክዕንዉ ከለዉ ወይ እውን ንዕራቅ ክዕንዉ ከለዉ ኣፍጋኒስታን ክገብሩ ከለዉ እዚ እቲ ሚድያ ከምቲ ዝድለ ስለ ደየውፅኦ ዝነበረት ሓበሬታ ድሌቶም ገይሮም ሓንቲ ከምዘየጋጠመ ይቕፅሉ ነይሮም ተጋጊና ኢና ኮገለ ይብሉ ሽዑ ኣብ ናይ ሞቲቬሽን ቪድዮ መፅኦም እቲ ቪድዮ ተጋጊና ኢና ይብሉ ሚልዮናት ቀቲልኩም ተጋጊኹም ስኢልካ ትነብር በላ ሓንቲ መፅዓት የለን ኣካውንታብሊቲ ዝበሃል የለን ኣሜሪካ ተተጋጊዮም ኢትስ ኦኬ ቅኑዕ ገይሮም ፅቡቅ ተተጋጊዮም ከዓ ኢትስ ኦኬ ኮሚቲ ነይሩ እቲ ፖለቲካ እዚ ነገር እዚ ክቕየር ክኽእል ኣሎ ልዕልና ካብ ሕጊ ንላዕሊ ኮይኖም ስለ ዝነብሩ ዘለዉ እቲ ዓንዳር ኣካይዳ ናቶም ስለ ደስክሮም ይብሎ ፕሬዚደንት ኢሳያስ ስኽራን ስለ ደስዕበልካ ከምኡ ዓይነት ፓወር እንታይ ትገብር እንታይ ትገድፍ ኣይርዳእካን እዩ እጂ ድማ ኣብቲ ናይ መወዳእታ ጥርዚ ናይቲ ብልሽውና ስለ ተበፅሒ ዘሎ እናቱ ውፅኢትና ንርኢ ዘለና ንመለስ ኣብቲ ዓንተበ ዝጀመርኩ ኣርስታት ክንርኢና ማለት እዩ Russian attack, but the larger context of the interview is very important because very little is known about Ukraine's intentions, about what it plans to do with that section of Russia that it's still holding, how long it can keep it, whether keeping it will cost Ukraine in other areas along the front lines. I can tell you just talking to people here in Kyiv, there's a great deal of excitement right now that that Ukraine was able to break the military deadlock, that President Zelensky and his military were able to flip the script instead of losing, as Ukraine has been for the last year, and steadily losing territory to Russia. Now it is Russia on the back foot, and Russia and Vladimir Putin were caught scrambling as they've been losing territory. So first of all, I asked him about this attack. It happened around 9 o'clock this morning in the city of Poltava, which is in እንታይ ዝብል ዘሎ ብሕፅር ዝበለ ኣቲ ኩላቶም ቶም ጆርናሊስትስ ኩለቲ ምዕራባዊ ሚድያ እንታይ ዝብል ዘሎ ኤምኤስኤንቢሲ ድዩ ኤቢሲ ድዩ ወላ ቢቢሲ ድዩ ወላ ሲኤንኤን ኩሎም እንታይ ዝብል ዘሎ እቲ ዘለንስኪን ሰራዊት ናቶን ዝወሰድዎ ስጉምታ መሬት ናይ ዩክሬን ኣብ መሬት ናይ ራሽያ ንምእታው ኣብቲ ኩርስክ ሪጅን ዝበሃል ዘሎ እዚ ዋላ እኳ ስምዒታዊ ዝኾነ ሞራል እንተሃቦም ነቶም ህዝቢ ነቲ ሰራዊት እውን ከምዚ ዩክሬን ትስዕር ከም ዘላ እንተተስምዐ ውፅኢት ናቱ ግን እንታይ እዩ ኩሎም ወታደራውያን ኪላታት ድማ ሓደገኛ ንጥፍኣቶም ዘቀላጠፍ ምዃኑ እዮም ዝገልፁ ምክንያቱ ካብኡ ክመፅእ ዝኽእል ለውጢ ከምዘየለ ራሽያ ድማ ንዑ ግብረ መልሲ ክትብ ኢላ ሰራዊታ ካብቲ ግንባራት ተሓልፍ ከምዘየላ በንፃሩ እቲ ግንባራት ዩክሬን ሒዞሞ ዝነበሩ ባድ ቦታ ስለተረፈ ካብ መዓልቲ ናብ መዓልቲ ነቲ ቀንዲ ኣገዳሲ ምብራቃዊ ክፋላት ኣብኡ ትዕወት ከም ዘላ ትደፍእ ከም ዘላ ኣብዚ ኸማን ጽቡቅ ገይሩ የነጽር missile attack in Dnipro with 1 killed and 3 injured, and last night the Ukrainian military claimed they shot down 22 cruise and ballistic missiles in a massive wave of attacks on Kyiv. The Kyiv mayor Vitaly Klitschko claimed that a water treatment plant and a metro entrance area was damaged. 2 schools and a university were damaged as well. All this coincides with the start of the school terms in Ukraine, which isn't a time of normally of celebration in Ukraine. ብሓፈሻ እቲ ኩናት ከመይ ከም ዝቕፅል ዘሎ ኣብ ቢቢሲ ኣብቲ ሓቂ ተዛሪቦም ዝበልኩ ክመልሰትኩም እየ where Ukrainian military trained battlefield communications. The Ukraine president says that at least 41 killed, there may be more, and according to him, Russia. ናይ መወዳእታ እታ በቶም ኢንዲፐንደንት ሚድያ ክንውድእ ስለ ዘለና relatively breaking news. Earlier today, 2 ballistic missiles were fired by the Russian military, and they destroyed a Ukrainian military school and killed 47 people at last count and injured about 200. Does any of this surprise you? No, the war is raging. Russia is actually advancing on the battlefield very, very rapidly, as I think the people who watch day to day know. Russia has missile dominance, of course, air dominance, troop dominance, artillery dominance, electric warfare dominance. So the situation for Ukraine is bad, and it's going to get worse. And this is ፕሮፌሰር ጀፈሪ ሳክስ ድማ መወዳእታ ኩሉ እዚ ንሪኦ ዘለና ዓወት ናይ ራሽያ ዘገርም ኣይኮነን ወታደራውን ናይ ሰማይን ናይ መሬትን ዓብላልነት ስለ ዘለዎም ከምኡ ከጋጥም ንቡር እዩ ወላ ሓንቲ ዘገርም የብሉን ራሽያ መሊስያ ትደፍእ ዘላ ብዙሕ ቦታ ትቆፃፀር ኣላ ንዓውደ ኩናት ድማ ብዓወት ናይ ራሽያ ይኩዳእ ዝኽእል እዩ ዝብል ኩሉ ግዜ ነቲ ኩነታት ን30 ዓመት 40 ዓመት ዝተኸታተሎ ሰብ እዩ ናይ ሆፕ ካብዚ ነገር እዚ ተማሂርና እቲ ኩነታት ከመይ ከም ዝኾነን ዓለምና ናበይ ከም ትኸይድ ዘላን ክንመሃርን ክንገንዘብን ክንክል ኣለና ስለምንታይ ከም ዝብል ዘለኹ ምዕራባዊ ሚድያ እናረኣኻ ንጸሊም ጻዕዳ ክብለካ ዝኽእል ንጻዕዳ ጸሊም ክብለካ ዝኽእል በንጻሩ ከም ትእምን ኣንጻር ረብሓኻ ኣንጻር ረብሓ ህዝብኻን ሃገርካን
ንኽትከይድ ዝደፍኣካ ሓይሊ ስለ ዝኾነ ክንምክቶ ክንፈልጦ ክንርድኦ ክንክእል ኣለና እቲ ዕላማ ናይዚ ቻነል እዚ ድማ ብዝተኻለ መጠን ካብ ዝተፈላለዩ ምንጭታት ዝተፈላለዩ ዓይነት ሓበሬታ ነቲ ሓሶት ከመይ ኢሉ ክመፅእ ከም ዝኽእል ንኽንፈልጥ እቲ ምትላል ከመይ ኢሉ ክመፅእ ከም ዝኽእል ክንፈልጥ እቲ ሓቂ እንታይ ከም ዝመስል ናይ ምግንዛብ ክሪቲካል ቲንኪንግ ክሪቲካሊ ወይ ከዓ ኣስተውዒልካ ንኽትርኢ እንተኮይንካ ዝተፈላለዩ ሓበሬታታት ክሰማዕ ኣለካ ካብ ሓደ ኣካል ጥራይ ትከታተል ተለኻ ትክክለኛ ሓበሬታ ክትረክብ ኣይትኽእልን ኢኻ ስለዚ ካብ ኩሉ መኣዝን ዘምፅኦ ሓበሬታ ናይ ኩሉ ዓይነት ሰሚዕና ናትና ምግንዛብ ክንገብር ናይ ኣንጻር ምዕራባዊ ሚድያ ጥራይ ኮርስ ነቲ ምዕራባዊ ሚድያ እውን ክንሰምዖ ኣለና ምክንያቱ ዝበዝሐ ህዝቢ ንዑ እናሰምዐ ብኡ ይሸክዕ ስለ ዘሎ ናይ ሎም ኣርእስቲ ኣብዚ ጉዳይ ናይ ሆፕ ካብኡ ተማሂርና ክንወፅእ ንሂወትና ዘድልየና ስጉምቲ ድማ ንክንገብር ሓንቲ ምክሪ ክበኩም እየ ላይክ ምግባር ስፖርት ምግባር ደገፍ ነዚ ቻነል ድማ ናይ ወትሩ ሕቶና እዩ ሰለስተ ነገራት ቀልጢፍና ክንዕርየን ከነስተኻኽለን ዘለና መጀመርያ ገንዘብካ ባንክ ዘሎ ንባንክን በርናዓኻ ይኮነን ዘገልግል ስለዚ ገንዘብካ ንጥቕምኻ ንክኸውን በቲ ንስኻ ትፈልጦ ብንእሽተይ ጌርካ ኣብ ስቶክ ማርኬትን ኣብ ካልእ ክሪፕቶን ኢንቨስት ክትገብሮ ፈትል ቁፅሪ 2 ጥሮታ ዝበሃል ድሕሪ ቁሩብ ግዜ ጠጠው ክብል እዩ ኣብ 20-30-40 ዘለና እቲ ጥሮታ ናይ መብዛሕትአን ሃገራት ፌል ይገብር ከም ዘሎ ኣብነት ናይ ጃፓን ፌል ገይሩ እዩ ናይ ካልኦት እውን ክስዕብ እዩ ስለዚ ብዛዕባ ቁጠባ መጻኢኻ ካብ ሎሚ በዓልካ ዲዛይን ክትገብሮ ክትክእል ኣለካ ቁፅሪ 3 ድማ ትምህርትኻ እኹል ኣይኮነን ክንምንታይ ተማሂርካ ስለዚ ዓለምና ብቁልጡፍ ትጎይ ስለ ዘላ ማዕርያ ንክትጎይ ክንመሃርን ክንነቅሕን ኣለና ነዚ ዝሕግዝ ፕሮግራም ኣለና